ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሕጂ እምበኣር ኣብ ሰዓት እዚ ኣብ ኣስመራ ከባቢ ፒያሳ ሚካኤለ ኢና ንርከብ ዘሎና፣ ኣብ ትካል ፋሽን ዲዛይነር ኣለም ፀሃይ ለባሲ። እቲ ኣምፂና ዘሎ ምናልባት ፍልይ ዝበለ መሳጢ ዝኾነ ትሕዝቶ እዩ። ኣብኡ ኢና ከነዕልል። ከምዚ ትርእይዎም ዘለኹም ኣብ ቅድሚኹም ኣቶ ዳዊት ወልዱ ሓየሎም ጓንጉል፣ ከምኡውን ክብርቲ በዓልቲ ቤቱ ወይዘሮ ኣለም ፀሃይ ለባሲ ተስፉ እዮም። ንመጀመርያ ንዝገበርኩምና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስገን። ንሕና እውን ከምኡ ነዚ ሂብካና ዘለኻ ዕድል ነመስግን። እዞም ኣብ ቅድሚኹም ትርእይዎም ዘለኹም ክልቲኦም ፍቑራት ናይ ብሓቂ ኣብነታዊ ዝኾነ ሓዳር ዘለዎም እዮም። እቲ ቀንዲ ንዕለሉ ጉዳይ ግን ንኣቶ ዳዊት ወልዱ ሓየሎም ጓንጉል ክብርቲ ወላዲቶም ናይ ዕድመ በዓልቲ ጸጋ ኣብ 104 ዕድሜን ብ18 ታሕሳስ 2018 ድሮ 2 ዓመተን መሊአን ኣለዋ። ዝዓረፋ ፍሉይ ታሪክ ናተን ኢና ከነዕልል። ከምኡውን ክብርቲ በዓልቲ ቤት ኣቶ ዳዊት ሓማታ ምዃነን እየን፣ ወይዘሮ ኣለም ፀሃይ ለባሲ ተስፉ። ብዛዕባ እዘን ነፍሲሄር ናይ ዕድመ በዓልቲ ጸጋ ኣብ 104 ዕድሜን ዝዓረፋ ወይዘሮ ኣበባ ዮሴፍ ሰሎሞን ፍሉይ ታሪክ ስለ ዘለወን ኢና ሎሚ ብዛዕባአን ከዕልሉና መጺናዮም ዘሎና። ምናልባት ድምፀን እውን ቅድሚ ገለ ዓመታት ተቐርፀ እውን ከስምዑና ተዳልዮም ኣለዎ። ሕጂ ዝቐረፅዎ ገለ ኣጋጣሚ ማለት እዩ። እስኪ መጀመርያ ብኣኻ ክጅምር ኣቶ ዳዊት ወልዱ ሓየሎም። ነፍሲሄር ኣብ 104 ዓመተን ዝዓረፋ ኣበባ ዮሴፍ ሰሎሞን፣ እስከ ብዛዕባአን እንታይ ትዕልለና? ኣበየን ተወሊደን? ኩነታተን ከመይ ይመስል? ኣተዓባቢአን? ኣደይ ኣብ ኣስመራ እያ ተወሊዳ። እዚ ክትዕልለና ከላ ኣብዚ ሹቕ ኣብዚ ሕጂ ጎደና ከረን ዘሎ ከባቢ እወ። እያ ዓብያ። ገዛ ኻንሻ እያ ተወሊዳ። እዚ ሕጂ ሹቕ ላዕላይ ንብሎ ወይ ዕዳጋ ሓራጅ ዘሎ ሸኻ ከም ዝነበረ፣ ኣዋቕል ዱግ ናይ ኣርባዕተ ኣስመራ ወፍሮ ከም ዝነበራ ትዝክር። ኣስመራ ጽቡቕ ከላ ትዝክራ፣ ብዙሕ እያ ትፈትዋ። ካብተን ቀዳማት ኣዝማሪና ኢላ ትምካሕ ሰበይቲ እያ። እወ። ሓደ ፍሉይ ነገር ናይ ኣደይ እንተሎ፣ በቲ ግዜ እቲ ዝመሃራ ደቂ ኣንስትዮ ሒደት እየን ነይረን። ንሳ ሓንቲ ካብተን ቀዳማዎት እዚ ዕድል ዘጋጠማ እያ። በጋጣሚ ኣቶ ወልደ ኣብ ወልደ ማርያም መምህራ ከም ዝነበሩ ትዝክሮ፣ ንቑሕ መንእሰይ ከም ዝነበሩ ኣብቲ እዋን እቲ እውን ትዝክሮ። ብዙሕ ተዘክሮታት እዩ ዘለዋ ናይ ሃገርን ናይ ህዝቢ ኤርትራን። እዚ እቲ መጀመርያ ክንገር ዘለዎ ነገር ንኣብነት። ብድሕሪኡ ከምቲ ግዜኡ ደቂ ኣንስትዮ ዕድል ስለ ዘይነበረን ዋላ ንሳ እታ ዝበለፀት ተምሃሪት እያ ነይራ እዩ ዝበሃል። እምበር እምበር ናብ መርዓ ደፊኦማ ምስ ኣቦይ ተመርዕያ። ብግምት ጓል 16 ዓመት ኣቢላ ነይራ ትኸውን። እወ። ተመርዕያ ኣብቲ እዋን እቲ ኣቦይ ምስ ኣቦይ ተመርዓወትሉ ኣቦይ ንሶማልያ ከም ናይ ጥልያን ሰራሕተኛ ኮይኑ ከይዱ። ንሱ እውን ዕድል ረኺቡ ራብዓይ ክፍሊ በፂሑ ስለ ዝነበረ ናይ ቤት ፅሕፈት ስራሕ ዝሰርሕ ስለ ዝነበረ ደሓን ክላስ ነይሩ ማለት እዩ። ካብቲ ቀንዲ ተዘክሮታት ናታ ናይ ቆልዓ ከላ ብዙሕ ነገር ኣለዋ። ከም ጓል ከተማ በዓል ፋላይጣ ትዝክሮም፣ ምዕራብ ትዝክር፣ ባይናን ትዝክር፣ ብዙሕ ነገራት እያ ትዝክር። ግን ካብቶም ቀንዲ ዘይትርስዖ ፋላይጣ፣ እዚ ፓላሶ ፋላይጣ ንብሎ ሓደ ረጒድ ሰብኣይ ከም ዝነበረ፣ ሓንሳእ ካብ ስለ ትገሽፎ ቅድሚት ሶድያ ገይሩ ኮፍ ይብል ከም ዝነበረ ተዕልለና። እወ። ብዝኾነ እቲ ኣቦኣ እውን ብመጠኑ ፕሮቴስታንት ስለ ዝነበሩ ተማሂሩ ስለ ዝነበረ መምህር ኮይኑ ድሓር ጸኒሑ። ንሱ እውን ነቲ ኣተዓባብያ ብዙሕ ተሓገዛ እያ ትመስል። ኣደይ ኮይና ጥራይ ስለ ዘይኮነሲ ኣዝያ ለባም ሰበይቲ እያ ነይራ። ኣይትርስዕን ከዓ። ስግዓታ ትሞተላ ግዜያትን ትፈልጠን ኩለን ትደግመን ነይራ። ሕሉፍ ሓሊፋ ነቲ ናሽናል ሃገራዊ መዝሙር ናይ ጥልያን ተገዲዶም ዝመሃርዎ ዝነበሩ ስጋዕ ዕለተ ሞታ ትዝክሮ ነይራ። ዕድለኛ እየ። እወ፣ ኣብ ቤተሰብና ጎቦ ከለዉ በጃኻ እንዶ ዘምረልና ብልዋ ነይሮም። እወ። ስለዚ እቲ ትብሎ ንሳ ናይ ታሪክ ብዙሕ ግዜ ንዓይ ካብቲ ዝበዝሐ ልቦና ሂቡኒ ዝብሎ ነገራት ካብቲ ናተይ ልቦና ክንዲ ምንታይ እታ ልቦና ኣይፈልጣን እየ። እወ። ግን ገለ እቲ ዝበዝሕ ካብኣ ዝተወርሰ እዩ። ምክንያቱ ሓንቲ ካብተን ስጋ ሕጂ ዝደግመላ ዋላ ሰበይቲ እያ ኣደይ ትብል ሰብኣይ ዝኽእሎ፣ ሰብኣይ ዝበሃል ዝመፆ ዝኽእል እዮም ኣቦታትና ዝብሉ። ዝመፃኩም ዓቕሊ ግበሩ። ዓቃል ሰበይቲ እያ ነይራ። ሕማቕ ኣይትዛረብን እያ። ደቅና ሃዋና ኣይብሉናን እዮም ከምኡ እንተኢልናዮም። ኣዴና ክትፀርፈና ሰሚዕና ኣይንፈልጥን ንብሎ። ኣዝያ ዓቃል እያ ነይራ። እዚ ካብቲ ዘመስግና። ድሓር ካብ ሶማልያ ከይዶም፣ ኣብ ሶማልያ ፍሉይ ታሪክ ዝገርመኒ እምበር፣ ናይታ መርከብ ዝኸዱላ ዲቴይልስ ኣለዋ፣ ብጣዕሚ እያ ትገልጻ። ሓንሳእ እታ ኮይና ትስምዓኒ፣ ቲታኒክ ኮይና ትስምዓኒ። ንመን? እታ መርከብ ንሶማልያ ዝኸደትላ። ሕራይ፣ እስኪ፣ እንታይ እዩ ነይሩ እቲ ምኽንያት ንሶማልያ መኸዲኤን? ንሶማልያ መኸዲኤን ኣቦይ ኣብኡ ዝሰርሕ ስለ ዝነበረ፣ ምስ ተመርዓወት ምስኡ ክትነብር ስለ ዝነበራ እያ ከይዳ። ንሶማል? ንሶማል። ኣዝያ ንእሽተይ መርዓት እያ ነይራ። ግን እቲ ተዘክሮታታ፣ ብፍላይ ናይታ መርከብ፣ እዛ ጸኒሓ ዝተሰርሐት ዓባይ ፊልም ቲታኒክ፣ ዋላ ሽማ ገለ እያ ትዝክራ ነታ መርከብ። ኣንፎርቹኔትሊ ኣነ ሓስኮን ብጣዕሚ ብዙሕ ነገር ኣጉዲለ ኣለኹ ኣነ። እቲ ንሳ ክስነድ ዝነበሮ፣ ክስነድ ዝግብኦ። ብድሕሪኡ ኣብ ሶማልያ ከለዉ ብዙሓት እቶም ምሁራት ዝበሃሉ ጥልያን ኣብ ኤርትራ ብዙሓት ወሲዱ እዩ። መንእሰያት ስለ ዝነበሩ ማሕበር መንእሰይ ገይሩሎም ኣብኡ ይእከቡ ነይሮም። ግን ኣብኡ ተኣኪቦም ንሶም እቲ መግዛእቲ ጥልያን ዘይፈትውዎ ስለ ዝነበሩ ምስቲ ኣፍሪቃዊ ስርዓት ኣብ ኣፍሪቃ ዝነበረ ሓንቲ ሃገር እያ ነይራ ኣብቲ እዋንቲ ኢትዮጵያ እያ ነይራ። ምስኣ ዝደናገጹ ነይሮም። ሕራይ እምበኣር፣ ከይነድክመካ ኢልና ኢና። ምናልባት ኣለም ፀሃይ እውን ትምልኦ እንተለዋ። ኣለም ፀሃይ፣ ንስኺ እውን ክቱር ፍቕሪ ነይሩኪ እዩ ምስ ሓማትኪ። ብፍሉይ ክትጥምትየን ገለ ሰነዳት ናተን እውን ኣሎኪ። ከመይ ክትገልጽልና ንናይ ዕድመ በዓልቲ ጸጋ ኣዴና ኣበባ ዮሴፍ ሰሎሞን? ወይዘሮ ኣበባ፣ ከምቲ ዝብላ ዝጸንሐ በዓል ቤተይ ኣዝያ ዓቃል ሰበይቲ እያ። ናይ ትምህርቲ ዕድል ረኺባ ስጋዕ ራብዓይ ክፍሊ ዝበጽሐትን እቲ ድሕረ ባይታ ናይ ስድራኣ ከም ዝጠቐማ፣ ኣቦኣ መምህርን ዳይሬክተርን ስለ ዝነበሩ፣ ንክትመሃር ዕድል ረኺባ። ኣጋጣሚ ኮይኑ ራብዓይ ክፍሊ ምስ በጽሐት ኣቦ ወልደማርያም እውን መምህር ንክትከውን ክትቅጽል እዩ ተባባዕ ነይራ። እንተኾነ ግን ከምቲ ግዜኡ እቲ ባህሊ ናይ ኤርትራ ይፍቅድ ስለ ዘይነበረ፣ ከምቲ ናይ ኣቦታትና ክትምርዓው ተወሲኑ ተመሪዓ። ተመሪዓ ሓደ ቆልዓ ወሊዳ። ኣብቲ ግዜ እቲ በዓል ቤታ ንሶማልያ ከይዶም፣ ንሶማልያ ስለ ዝኸዱ ከኣ ንሳ ምስ እንዳ ስድራኣ ጸኒሓ። ኣብ እንዳ ስድራኣ ጸኒሓ ንኽትመጽእ ንሶማልያ በዓል ቤታ ሓቢሮማ። ቀውዒ ስለ ዝነበረ ባዕላ ኣብቲ ደብዳቤኣ ከም ዝበልካየ፣ ኣስመራ፣ ዕለት 13/12/1932 ይድረስ ናብ ዘኽብሮ ዘፍቅሮም በዓል እንዳይ ወልዱ። ዝኸበረት ወረቐትኩም ተቐቢለ ወረ ደሃይኩም ሰሚዐ ቴሌግራም እውን ኣትዩኒ። ዓዲ ሃብተስሉስ ቀኔ ሰኣን ደምጽኣኒ ቴሌግራም ምስ ኣተወት መጽኤ ሎሚ ክመጽእ ድላይ ነይሩኒ ፍቓደይን ፍቓድኩምን ነይሩ ዓደይ ክኸይድ እንተበልኩ ከሊኤናኒ። ምኽንያት መኽልኢኤን እዚዩ። በቕሊ ገይረ ክወስደኪ ባዕለይ ኢለን ደሓን ብእግረይ ይኸይድ ስደዳኒ ደኣ እንተበልክወን ቀውዒ ኮይኑ ሎሚ ጽባሕ ክብላ ወርሐይ ገይረ። ቴሌግራም ምስ መጸት በቕሊ እንዳ ዓለቦይ ገይረ ኣስመራ መጽየ። ኣቦይ ከይዱ ኣብ ዳሕራይ ደኣ እምበር ኢሎምኒ። ስለዚ ደሓን ይመስለኒ ካብ ፍቓድኩም ዘዘንበልኩ ግን ምላሽ ከይረኸብኩ ድቃስ ስኢነ። እዛ ወርሒ ከመይ ኢላ ከም ትውዳእ ኣይፈልጥን። ካብ ኩሉ ብኣኹም ሻቒለ ኣለኹ። እሞ ምላሽ ብቕልጡፍ ስደዱለይ። ከመይ ስለ ዘትዓብኩኹም ኣይጠፍኣንን እሞ ብዙሕ ፈሪሐኩም ኣለኹ። እሞ እቲ ትብሉኒ ብቕልጡፍ በሉኒ። ሓደራኹም ድቃስ ስኢነ ወረቐት ምላሽ እዚኣ ከይመጸትኒ ኣብ ርእሲ ሕርቆት ሕርቆት ወሲኸኩም እሞ ኣይትሓዙለይ። እቲ ምስ ብልቁነሽ ግብረ ስላሴ ዘርአ ዝበልኩሞ 2200 ኣይተቐበልኩዎን ባጽዕ ኣለዉ ኣይኣተወንን። ስለዚ ገብረ ስላሴ ብልቁባሽ ከም ውዕሎም መጺኦም ተሪፈ ኢለዮም ምሃብ ኣይሃቡንን እንተኾነ ነጊሮምኒ። ስድራኹም ደሓን ኣለዉ። ሻኪ ሓሪሻ፣ ጓል ባምቡላ ሳህለ ተወልደብርሃን ኩሎም ደሓን ኣለዉ። እኽሊ ኣተሓሲሰን ንዓዲ ናይ ዓዲ ሰግዶ ጥራይ ተሪፉ እምበር ወዲኤን። ገዛ ርእየዮ ግርም ኮይኑ ጠጢሐን ኮፍ ኢለን ኣብ ገዝአን ጽቡቕ ኣለዋ ኣይትሻቐሉ። ተቐበሉ ዝኸበረ ሰላምታ ካብ ኣበባን ስብሓት ወድኹምን። እዛ ደብዳቤ እዚኣ ኣነ ኣብዛ እንዳ ሓሞይ እየ ረኺበያ። ኣብዛ እንዳ ሓሞይ ቅድሚ ዓመታት፣ ኣዝዩ ነዊሕ ዓመታት፣ ዳርጋ 24 ዓመት ቅድሚ ካብ ጀርመን እየ ተመሊሰ። ተደጋጋሚ እዛ ደብዳቤ እዚኣ ኣብዚ ገዛ እዚ ትንበብ ነይራ። ተዓቂባ እያ ጸኒሓ። ስድራ ቤት እዚ ዓቂብዋ። እንዳ ሓሞይ እዮም ዓቂቦማ። እተን ሰበይቲ፣ ኣይ ሚን፣ ሓማተይ ኣብ ዘይነበረትሉ ግዜ እውን ኣብ ሳናዱቕ ተዓጽዩ፣ ኩሉ እዚ ደብዳቤታት ዋላ እዚ ካርቶሊናታት ተቐሚጡ ጸኒሑ። ምስ መጻእና ተደጋጋሚ እንዳምጻእና ታሪኽ ዝጸሓፈቶ ንሓሞይ እንዳንበብና ንስሕቕን ንዋዘን ነይርና። ካብታ ትነግረትኒ መዓልቲ ግን ኣነ ኣብ ኣእምሮይ ስለ ዝጸንሓ፣ 100 ዓመታ ከብዕለላ ከለኹ ንሓማተይ እዘን ደብዳቤታት እዚአን ክመጽኣ ኣለወን ኢለ ካብታ ዝሰማዕኩዎም ብጠለብ ሓቲተ ካብ እዚ ገዛ እዚ ረኺበዮ። ኣብቲ ደብዳቤኣ ከም ዝጠቐሰቶ እቲ ዘገርም ነገር፣ ኣብቲ ግዜ እቲ ክቡር በዓል እንዳይ እንዳበለት እያ ደብዳቤ ጽሒፋ። ነቲ ዝነበረ ኩነታት ከም ዘይመችኣ፣ ንሶማልያ ክትከይድ ቀሊል ከም ዘይኮነ፣ ስድራ ቤታ ክሳብ ኣስመራ ከምጽእዋ ከም ዘለዎም፣ ካብ ኣስመራ እውን ብባቡር ገይራ ንባጽዕ ክትከይድ ነይርዋ። ድሕሪ እዚ ኩሉ ዕዉት መንገዲ ስድራ ቤታ ቀውዒ ምስ ወድኡ፣ ድሕሪ ቀውዒ ናብኡ ይወስድዋ እሞ ናብ ሶማልያ ናብ ሓሞይ ትሕወስ ማለት እዩ። ከምቲ በዓል ቤተይ ክጠቕሶ ዝጸንሐ ኣብታ መርከብ ዝነበረ ዝና ናይታ መርከብ ኣዝዩ ከምቲ ዝበሎ ናይ ዘበኑ ናይቲ ዘበን ቲታኒክ እያ ነይራ። እሳ ሴት ኦፊሰር ስለ ዝነበረት ምስቶም ጸዓዱ ኣብቲ ላዕለዋይ ደርቢ ክፍሊ ተዋሂብዋ ነታ ባቡር ነታ መርከብ እንዳስተማቐረታ ንሶማልያ ከም ዝበጽሐት እያ ትነግር። ውጹዓት ኤርትራውያን ክሽቅሉ ክሰርሑ ከም ናይ ጉልበት ስራሕ ክኸዱ ኢሎም ዝኸዱ ከኣ ኣብ ታሕቲ ከም ዝነበሩ ብታሕተዋይ ክፋል ናይ መርከብ ትገልጽ። ትኩርቲ ስለ ዝኾነት ቋንቋ ጥልያን፣ ሶሪ፣ ይቕሬታ፣ ቋንቋ ሶማሊኛ መሊኻቶ ምስ በዓል ቤታ እውን ብሶማሊኛ እያ ትዛረብ ነይራ። ሶማልያ ስለ ተቐመጠት ማለት እዩ። ኣብ ሶማልያ ክንደይ ዓመት ተቐሚጠን ይኾን ኣብ ሶማል? ሓደ 5 ዓመት ይኸውን ኣብ ሶማልያ ጸኒሓ። ኣብቲ ግዜ እቲ ግን ሶማሊኛ ተማሂራ ምስቶም ኣብኡ ዝነበሩ ኤርትራውያን እውን ትራኸብ ከም ዝነበረት ትገልጽ። እታ ርእሲ ኩሉ ኩሉ ዘንጸወትኒ ኸኣ ኣዲኣ ንዓኣ ካርቶሊና ሰዲደናላ ምስ ሓረሰት። እንቋዕ ማርያም መሓረትኪ ዝብል ካብ ኣዲኣ ኸኣ ኣብቲ ግዜ እቲ፣ እቲ ዘሐጉሰካ እታ ካርቶሊና ናይ መጀመርያ ካርቶሊና ኮይና ተዓቂባ ትርከብ። ብጣዕሚ እዩ ዘገርም። ኣነ ከም ሰይቲ ወዳ እቲ ታሪኽ እቲ ምስ ሰማዕክዎ ኣዝዩ ገሪሙኒ። ኣብ ካብ ኣእምሮይ ዘይሃስስ ኮይኑ ብተደጋጋሚ ግዜ እዚኣ ኣብ 100 ዓመታ ከተብዕል ኮላ ጀሚረ ካብታ ዝሰማዕኩላ እዛ ካርቶሊና እዚኣ ኣብ ኣእምሮይ ሰሪጻ ትርከብ። ምኽንያቱም ኣብቲ ግዜ እቲ ዳርጋ ካርቶሊና ነይሩ ኢለ ካብቶም ዘይፈልጡን ዘይኣምኑን ዝነበሩ ኬስ እዛ ካርቶሊና ብህይወት ኣብ ዘላ ክተንብብልና። እሺ። ካብ ኣዴኺ እያ ትብል እታ ርእስቲ። ኣባ ጓለይ እንቋዕ እግዚኣብሔር ኣውጻእኪ፣ ብወረ ሰሚዐ ርሕስቲ ትኹን፣ ሰታሪት ከይጽሕፈልኪ ምርካብ ስኢነ። ንኣበባን ንወልዱን ንመቓድሾ ከኣ ሰደታ። ናይ ካልኣይ ውላዳ ምስ ወለደት ንመቓድሾ እዛ ደብዳቤ እዚኣ ካብ ኣዲኣ ወይዘሮ ብርሃጽዮን ባህታ ንመቓድሾ ተላኢኻትላ። ተንብቡለን ዶ እዚ ደብዳቤታት እዚ? እንታይ ግብረ መልሲ ከብል፣ እንታይ ይዝክራ? እንታይ ይብላኹም ነይረን? ዘገርመኒ ዝነበረ ነገራት ኣነ ከም ሰይቲ ወዶም ድሕረይ መጽአ እቲ ታሪኽ ተኣኪቡ ስለ ዝጸንሓኒ ከም ዋዛ ንማማ ኣበባ እቲ ደብዳቤ ትጽሕፎ ዝነበረት፣ ጸጸኒሑ በብሓደ ኣብ ኣእምሮይ ተቐሪጹ ዝተረፈ እውን ነቲ ኩሉ ክእክቦ ዘተባብዓንን ኣብቲ ዓመታ እውን ዘገደደኒ ንሱ እዩ። ደብዳቤ ትመጽእ እሞ ማማ ንበዓል ቤታ ንኣቦና ዝጸሓፈትሉ ብላ ከነንብባ ከለና ዋይ ርኹሳት ግደፋ እያ ትብለና ነይራ። ጸጸኒሑ እዩ ዝመጽእ ነይሩ። ስለዚ እዚ ስለ ዝነበረ ንዓይ ከኣ ኣብዘን ዝሓለፋ 25 ዓመታት እተን ካርቶሊና ይኹን ስእሊ ናታ ይኹን እቲ ደብዳቤ ናታ ኣዝዩ ስለ ዝመሰጠኒ እዚ ክቃላሕ ኣለዎ ኢለ ዝሓስብ ዝነበርኩ እየ። ኣቶ ዳዊት፣ ብኸመይ ኢኹም ዓቂብኩሞ እዚ ሰነዳት እዚ፣ እዚ ተንብበልና ዝጸንሐት ኣለም ፀሃይ? እዚ ባዕላ ኣከበቶ ንኢደይ። ባዕላ? እዋ፣ ኣብ ገዛ ጸኒሑ፣ ግን ብዙሕ ጎዲልዎ እዩ። ምኽንያቱ ምስ ከደት ንካናዳ፣ ኣብ ካናዳ ዑቕባ ሓቲታ ሓፍተይ ኣብኡ ትሪፋታ 10 ዓመት ገይራ፣ መወዳእታ ዜግነት ናይ ካናዳ ረኺባ ነይራ። ዓዳ ትፈቱ ነይራ። ኣይወዓለት ኣይሓደረት ጠቕሊላ ኣትያ። ኣብዛ እንቋዕ መጸት ጽቡቕ ግዜ ሓሊፋ፣ ከም ተረፈ ዓድሚኣ ጽቡቕ ሓሊፋተን። ድሕሪኡ እውን ናብ ኣስመራ መጺኣ፣ ካብ ኣስመራ፣ ኣብ ኣስመራ ትቕመጥ ነይራ። ሰብኣያ እውን ከም ኦፊሰር ኮይኖም ኣብዚ የገልግሉ ነይሮም። ኣብ ቤት ጽሕፈት መንግስቲ ናይ ጥልያን እዮም ዝሰርሑ ነይሮም፣ ሃሞይ ማለት እዮም። እታ ሰበይቲ እዚ ዕድላት ዝረኸበት እያ። ኣብቲ ቋንቋ እውን ከምቲ ዝበልናዮ ኣብቲ ትምህርቲ ክሳብ ራብዓይ ክፍሊ ብምብጻሓ ዓብዪ ጸጋ ነይሩ። ተወሳኺ እቲ ሶማልኛ እውን ተወሲኽዎ። ምጽሓፍን ምንባብን ጸገም ስለ ዘይነበራ እውን ክሳዕ ዳርጋ ኣዝያ ጓል 90 ገለን ዓመት ትኸውን መጽሓፍ ቅዱስ ክተንብብ፣ ደብዳቤታት ንደቃ ንኣባና እውን ክትጽሕፍን ዘይርስዖ ተዘክሮ ኣለኒ። ኣቶ ዳዊት ወልዱ፣ እንታይ ኣሎ ትውስኾ? ብፍላይ ምስዚ ናይ ደገ እታ ኣለም ፀሃይ ብልክዕ እንድያ ኢላታ። ኣብ ሶማልያ ፍሉይ ናብራ እዩ ነይርዎም፣ ኣብ ሶማልያ። ድሕሪኡ ካብ ሶማልያ ብኣስመራ ገይሮም ዓዲግራት ተመዲቦም፣ ካብኡ ዓድዋ ተመዲቦም። ነዚኦም ኤርትራውያን ጥልያን ክምሕሮም ኣይሓሰበን። እንተዘይስዕላ ነይሩ ኢትዮጵያ ኣይምምሓሮምን። ሓደ ካብቲ እዚኣቶም ከዓ በዓል ኣብቲ ተስፋይ ገብረኣብ ጽሒፍዎ ዘሎ ናይ ዑቕባ ረቢ መን እያ? ኑር ነቢ። ኑር ነቢ። ኑር ነቢ። እወ። ኣብኡ ንሳቶም እዮም መሰተኦም እዩ ንዓታቶም ኣቦይ። እወ። እዞም መንእሰያት እዚኣቶም ካብኣቶም እዩ። ጥልያን እንተዘይስዕር ምናልባሽ ቶም ምቐተሎም እብሉ። ኣብ ሓደ ደሴት ከም ነኻውራይ ኣሲርዎም ነይሩ። ስለ ዝሰዓረ ግን እሞ ሰራሕተኛታት ስለ ዘድለይዎ ቅድሚ ሓድሩ ዘለዎም ንኢትዮጵያ ንኹሎም ኣምጺእዎም ኣብ ፈቐዶ ቦታ ናይ ኢትዮጵያ መዲብዎም። በጋጣሚ ንዖም ንስድራይ መጀመርያ ዓዲግራት፣ ድሓር ዓድዋ፣ ድሓር ጎንደር ሰዲድዎም። ኣብተን ዝነበረን ግዜያት ካብኡ ጠቕሊሎም ነስመራ ማለት እዮም። ብድሕሪኡ፣ ኤሮጳ እውን ነይረን መስለኒ። እስኪ ጉዕዘአን ከመይ ይመስል? ትምህርቲ እውን ቀጺለን ኢና ንሰምዕ። ብዛዕባ እዚ እስከ ኣለም ፀሃይ። ወይዘሮ ኣበባ ኣብ 1985 ንዓና ንኽትርኢ ንጀርመን ደቃ ማለት እዩ፣ ንጀርመን መጽያ። ካብ ጀርመን እቲ ቀጻሊ ጉዕዞኣ ጓላ ኣብ ካናዳ፣ ዓባይ ጓላ ስለ ዝነበረታ ንካናዳ ትኸይድ። ብዘይ ወላ ሓደ መሰነይታ ጸገም ከየጋጠማ ጽሕፈት ትኽእል ነበረት። ጽሕፈታታ ኣብ ትግርኛ ተሰንዩ ነተን ሆስቴሳት እንዳረኣየት ከኣ ክሳብ ካናዳ በጺሓ። ኣብ ካናዳ ሓደ 10 ዓመት ኣቢላ ተቐሚጣ። ኣብቲ ግዜ እቲ ኣነ እውን ባዕለይ ከይደ በጺሐያ ነይረ፣ ኣብ ጀርመን እየ ዝቕመጥ ነይረ። ይገርም እዩ። ልክዕ ከምዚ ሓደ ቱሪስት ጋይድ ኣነ ንባዕለይ ዝደንጸወኒ፣ ንዓይን ንወደይን ነታ ትቕመጠላ ነበረት ቪክቶርያ ትበሃል ኣብ ብሪቲሽ ኮሎምቢያ ትርከብ ከተማ እያ። ነታ ከተማ ኣዝያ ውቅብቲ፣ ጽብቕቲ፣ ብዙሕ ዝረአ ዘለዋ እያ። ባዕላ ተሰቒላ ሒዛትና ብኣውቶቡስ ጌርና ሒዛትና ትኸይድ ነይራ። ንዓና ምስ ረኣየትና ብጣዕሚ ተገሪምና። ኣነ ካብ ኤውሮጳ እየ ከይደ፣ ነታ ከተማ ኣዝያ ፈሊጣታን ኣጽኒዓታን ስለ ዝጸንሐት፣ ነፍሲ ወከፍ መዓልቲ ኣብቲ ከተማ ክረአ ዘለዎ ኩሉ ተዛውረና ነይራ። ብድሕሪ እዚ፣ እዚ ምስዚ ኩሉ ምስ ሰለጠ፣ ማማ ኣበባ ከም ኩሉ እቲ ሃገር ዝቕመጥ ቋንቋ እንግሊዝ ክትመልኽ ስለ ዝነበራ፣ ኣብ ቤት ትምህርቲ ቋንቋ ናይ እንግሊዝ ከይዳ ትመሃር ነይራ እያ። ጓል ክንደይ ዓመት ኣቢለን? ጓል 80 ዓመት ኣቢላ ነይራ ትኸውን። ቀሊል ኣይኮነን፣ ሰማንያታት ሲ። ኣብ 80 ዕድሜን ይመሃራ። እወ። ኣብቲ ግዜ እቲ ከይዳ ብቋንቋ እንግሊዝ ከኣ ዘገርመኒ ዝነበረ ንዓኣ ዝመስላ ሰባት ኣብታ ከተማ ክትረክብ ኮላ ብእንግሊዝ ጌራ መን ምዃንና፣ ሰይቲ ወዳ ምዃነይ፣ ነቲ ወደይ ከኣ ወዲ ወዳ ምዃኑ ትገልጽ ነይራ። ቀጻሊ ግዜ ከኣ ትገልጸናን ተላልየናን ነይራ። ሪከርድ እውን ሴረን ክኾና ከላ ኣብ ኤርትራ ኣብዚ ዕድመ እዚ ክመሃራ። እወ፣ ኣብቲ ግዜ እቲ ከምኡ ዝበሃል ስለ ዘይነበረ እምበር፣ እወ። ካብቶም ውሑዳት ዕድል ዝረኸባ ኣዴታት እየን። ከምኡ ክብል ሓንቲ ካብተን ሮል ሞደልስ እያ እንተበልኩ ኣይተጋገኹ ወይ ከኣ ኣይጋነንኩን ኮይኑ ይስምዓኒ። ካብ ሶማል ምስ መጻ ኣብዚ እንታይ ይገብራ ነይረን ኣቶ ዳዊት? ከምቲ እዋኑ ዋላ ሓንቲ ክትገብር ኣይከኣለትን፣ ብጀካ ኣደ ኮይና ንዓና ምዕባይ ነይሩ ተራኣ። ክንደይ ወሊደን ክንደይ ውሉድ ፈርየን? ኣደይ ሸሞንተ ወሊዳ ሽዱሽተ ዓቢና። ሽዱሽተ ዓቢና ብህይወት ሕጂ ኸዓ ኣርባዕተ ኣለና። ብሓፈሻ ክንደይ ቋንቋታት ይመልካ ነይረን ኢልክኒ ኣለም ፀሃይ? ኣምሓርኛ ትዛረብ እያ፣ ትግርኛ ቋንቋ ናይ ኣቦኣ እዩ፣ ሶማልኛ፣ እንግሊዝኛ። በዚአን ቋንቋ እዚአን ጥልያን እውን ትፍትን እያ። ደብዳቤ ይጽሕፋ ነይረን እየን፣ ወላ ኣብ ገድሊ ንዝነበሩ ደቀን? እወ፣ ካብ ደቃ ክልተ ተጋዲልና ኢና። ንዓና ጽሕፋልኩም ነይረን? ጽሕፈልና ነይራ ደብዳቤ በብእዋኑ። ጽሕፎታ እውን ርኢኻያ ትኸውን ኣብቲ ቀዳማይ ግዜ። እወ። ብጣዕሚ ጽቡቕ ጽሕፈት እዩ ዘለዋ። ትሕዝቶኣ እውን ቅልጡፍ፣ እታ ተድሊ እያ ትጽሕፍ እምበር ብዙሕ ከምቲ ግዜኡ ብዛዕባ ኣምላኽ ክጅምርን ክትዓጹን ኣለዎ። ግን ሓፈሻዊ እቲ ካልእ ኣገላልጽኡ ግን ኣዝዩ ምዕቡል እዩ። ይገርመኒ ንዓይ እውን። እንታይ ይብል ነይሩ እቲ ትሕዝቶኡ? ብኸመይ ከሰድኦ ነይረን? እወ፣ እቲ ዝገርመኒ ኩሉ ግዜ ትብሎ ናተይ ዘይኮነን፣ ብዝያዳ ብፍላይ ናይታ ንእሽቶ ሓፍተይ፣ እግዚኣብሄር እንቋዕ ጥራይ ኣብ ኢድ ጸላኢ ወደቐት እምበር፣ ኣብዚ ከም መንእሰይ መጠን ትንቀሳቐስ ስለ ዝነበረት፣ ኣብዚ ጸላኢ ሒዙ ኣብ ዘይኮን ሽግር ከየእትዋ ትስከፍ ነይራ። ምስ ተሰለፈት እንቋዕ ኣብ ኣሕዋታ ኣተወት እምበር፣ ካብ ሕጂ ሞት ካብ ዓለማ ትብል ነይራ። ጽንዓት ከም ኩለን ኣዴታት ኤርትራውያን ነይርዋ። ከመይ ነይሩ እቲ ኩነታተን ክዓርፋ ከለዋ፣ እቲ ኣእምሮአን ከመይ ነይሩ? ዘገርም እዩ። ኣቐድም ኣቢለ ኣብቲ ናይ ዝሓለፈ ኢንተርቪው ከማን ነጊረካ ነይረ። ንማማ ኣበባ ብዙሕ ጽቡቕ ነገር እዩ ዝረኣያ ነይሩ። ቅድሚ ምሟታ ኩሉ ግዜ ሓደ ራእይ ዝነበራ ሰበይቲ እያ። ቅድሚ ሰላም ምምጽኡ ደጋጊማ ሓንቲ ከተማ ናይ ኣሜሪካ፣ መጀመርያ ካብ ኤርትራ ምስ ከደት ኣብ ሓንቲ ናይ ኣሜሪካ ከተማ እያ ቅድሚ ካናዳ ምእተዋ ኣብኡ እያ ትቕመጥ ነይራ። ሲያትል ትበሃል ከተማ ኣዝያ ዝመሰጠታ ኮይኑ ይስምዓኒ። ልክዕ እታ ቅድሚ እታ ሰላም ምምጻኣ ኤርትራ ተወዲኡ መከራኣን ሽግራኣን ኣብ ሲያትል ክትቅየር እያ ትብል ነይራ። ኣኺሉ እዩ ሰብ ክገይሽ እየ ተበላ፣ ኣይትግሹ፣ ናበይ ትገሹ ኣለኹም? ኤርትራ እኮ ንባዕላ ሲያትል እያ ክትከውን። እቲ ዘገርምን ዘደንቕን ክሳብ ኣብ በዓል ጸጸራት ኣብ በዓል ቤት መኻእ በጺሑ ኣሎ ምዕባለ ናይ ኤርትራ እንዳበለት፣ ኣጋጣሚ ከኣ ናይ ሰላም መልእኽቲ ኣብታ ቦታ ኣብ ቤት መኻእ ከኣ ተነጊራትና። እስከ ቁሩብ ክንሰምዕ ካብቲ ናይ ቅድሚ ገለ ዓመታት ዝተቐርጸ ድምጸን፣ ድሓር ዕላልና ክንቅጽል። ዓድና፣ ዓድና ከመይ እያ? መጸ። መጸ። ናጽነት። እዋ። ጎልጎል ጸጸራት ከመይ ኮይኑ? ጎልጎል ጸጸራት። ጎልጎል ጸጸራት። ጸጸራት ሲያትል። ሲያትል ኮይኑ። ቤት ጎልጎል ጸጸራት ሲያትል ተቐይሩ። ሲያትል ተቐይሩ። ቤት መኻእ ሲያትል። ጎልጎል ጸጸራት። ጸጸራት ሲያትል። ሲያትል። ማማ፣ ሕጂ ምዕባለ ናይ ኤርትራ ሓዳስ ተሓዲሳ ኤርትራ። ጎልጎል ጸጸራት ሲያትል ኮይና፣ ኣሜሪካ ማለት እዩ። ጸጸራት እንታይ ኮይኑ? ጎልጎል ጸጸራት እንታይ ኮይኑ? ሲያትል። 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 እዚ ማማ ኣበባ እዚ ተደጋጋሚ እያ ትነግር ነይራ። ብዙሕ ጽቡቕ ራእይ ዝነበራ፣ ክሳብ ቀረባ ዓመታት ቅድሚ ምማታ እውን ሰብ እንድሕር ናብቲ ገዛ ክኸይድ ኮይኑ ካልኣይ ከብዲ ሒዙ ክኸይድ ኣለዎ ኢልና ኢና ንስሕቕ። ከብድኻ መሊእካ ክትከይድስ ኣይትተባባዕን ኢኻ። ባዕላ ጸባ ኣፍሊሓ፣ እንጣጢዕ ኣምጺኣ፣ ንሰብ ንዓና እንከይኮልና ንኹሉ ሰብ ንዝመጸ ክተእንግድ ዝነበረት ሰበይቲ እያ። ጽቡቕ ሜሞሪ ነይርዋ። እንዳዕለለት፣ ብዙሕ ኣይሓመመትን፣ ብዙሕ ኣይተሸገረትን። ልዕሊ ኩሉ ዘድንቖ ናይ ማማ ኣበባ ኸኣ ኣብዚ ከባቢ ድርፎ ሕርሻ ነይርዋ። ዳርጋ መዓልታዊ እቲ ኣዝዩ ኣብ ርእሲ እቲ ዕድመ ናይ ጸጋ ናይ እግዚኣብሔር ምዃኑ ንዓኣ ዝሓገዛ ካብተን ግዜኣ ተሕልፈን ዝነበረት ዳርጋ መዓልታዊ ንማይ ሕንዚ ከባቢ ድርፎ በጺሓ እያ ትመጽእ ነይራ። ኣብኡ ጥሪት ነይርዋ። ኣብ ክንደይ ዕድሜን ማለት እዩ? እዚ ገና ቅድሚ ካብ ኤርትራ ምውጻኣ ዝነበረ ግዜ እዩ። ኣብቲ ቦታ ከይዳ ሕርሻኣ ትከታተል፣ ጸባኣ ሒዛ ትመጽእ፣ ንጥሪት ዝኾና ኣጣል ገለመታት እውን ተምጽእ። ግን ነዚ ኩሉ ክትገብሮ እንከላ ብእግራ እያ ትኸይድ ነይራ። እቲ እግራሲ ብእግራ እያ ተታሒዛቶ ነይራ። ሓደ ካብቲ ዘሐየላ ምስቲ ኣገመጋግባኣ እዚ እዩ እየ ዝብል። ሓደ ካብቲ ነደይ ዕድመ ሂብዋ ዝብሎ ግን ኣነ ብዝያዳ ኣብ ልዕሊ እዛ ዓለም ጥራይ ዝጠቐሰቶ ዓቕሊ። ነቕ ዘይብል ዓቕሊ ነይርዋ። ንሳ ገርመኒ፣ ስጋዕ ሕጂ ካብኣ ብዙሕ ዘይወረስኩ። ዓለም ፀሃይ ግን ተስተውዕለላ። ከም ሓማት ኣይኮናን ዓለም ፀሃይን ኣደይን። ከም ኣደን ጓልን እየን። ስለዚ ሓደ ካብቲ ጽቡቕ ጠባያታ ንሱ እዩ። ንዕድመ እውን ወሳኺ ክኸውን ይኽእል እዩ ይብል። ካልኣይ ነገር፣ እዚ ማቴርያል ብዙሕ ኣየሕምማን እዩ። ሓደ ግዜ እዚ ዝበልኩኻ ቅድም ሶማልያ፣ ድሕሪኡ ብደረጃ ሕብረተሰብ ካብቶም ርኹባት እዮም ዝበሃሉ ነይሮም። ኲናት መጺኡ ዳርጋ ኩሉ ተዋዲሉ፣ ቅጭጭ ኣይበላን። እግዚኣብሔር ሃበ፣ እግዚኣብሔር ከልአ እያ ትብል። መጽሓፍ ቅዱስ እውን ብዙሕ ሓጊዝዋ ክኸውን ይኽእል እዩ። እዚ ናይ ሶማል ህይወተን ከመይ ይገልጻልኩም? እዋ፣ ኣብ ናይ ሶማል ብዙሕ እንድያ ተዕልለኒ። ሓንቲ ካብተን ዝዝክረን ኩሉ ግዜ ሓራሳት ሶማል ጥጥቖ ብቆልዮ ኦሊቫ ገይረን ከም ዝበልዓ ትዝክር። ካልኣይ ግን ብጣዕሚ ትምስጠኒ ሓንቲ ንእሽተይ ከም ምዃና መጠን እሞ ሰይቲ ኦፊሻል ከም ስለ ዝነበረት ኣብ ማእከል ከተማ ቀዳማይ ፒያኖ ፓላሶ እያ ነይራ። ባልኮን ነይርዋ ኢላ። በይነይ ስለ ዝኾንኩ ኣብኡ ወጺአ ይዕዘብ። ዝሓልፍ ዝኣቱ ዝኸይድ ክርኢ እውዕል ሙሉእ መዓልቲ። ዝገርመኒ ኣብታ ፒያሳ እቲኣ ጥልያን ነቶም ዝቃወምዎም ይገርፍዎም ነይሮም። እቶም ሶማልያውያን ኣይስክሑን እዮም። ሓደ ሎሚ ተገሪፉ ዝረኣኻ ድሕሪ ክልተ ሰሙን ኣብ ወርሒ ከዓ እንደገና ክግረፍ ትሪኦ። ቀጻሊ ግረፉ። እንታይ ዓይነት ሓያላት ህዝቢ እዮም እዚኦም? ንሕና ደኣ ንጥልያን ገዚኡና እንድዩ። ኣይተገዝኡሉን ንጥልያን እያ ትብል ኣደይ። ሶማል ንጥልያን ኣይተገዝኡሉን። ቀጻሊ ተቃውሞኦም የርእዩ ነይሮም። ሕጂ እዚኣ ከም ትዕዝብቲ ብጣዕሚ ትገርመኒ። ድሓር እውን ኣብ ኢትዮጵያ ምስ መጸት ዝነበራ ዝተፈላለየ ትዕዝብትታት ክትገልጾ ከላ ብጣዕሚ እየ ዘድንቓ። ክንደይ ወሊደን ኣብ ሶማል? ኣብ ሶማል ክልተ እያ ወሊዳ። እታ ዓባይ ክልቲኦም ሕጂ ብህይወት የለውን። እቲ ቀዳማይ ውላዳ ብ 1933 እዩ። ጸኒሓ ንዕኡ ምንኣሱ ንኣሱ ቢላ ማለት እዩ። ጓል ተወሊዳ ነይራ፣ ንሳ እውን ዓብያ ነርስ ነይራ፣ ካብተን ቀዳሞት ነርስ ነይራ። ንሳ እውን ሓሚማ ሞይታ። ሕጂ እዛ ኣብ ካናዳ ዝነበረት ሓፍተይ ከዓ ዝቐብሩ ግዜ ሞይታ። ተሪፍና ዘለና ኣርባዕተ ኢና ሕጂ። ካብቶም ዝተወለደቶም ሸሞንተ እያ ወሊዳ። ክልተ ብሕፃናት ሞይተን፣ እቶም ሽዱሽተ ዓቢና ነርና። እቲኦም ካብ ዕድሚኦም ሞይቶም። ካልእ ኣብ ባህርያተን መጺኻ ምስ ጎረባብቲ፣ ምስ ቤተሰብ ርክበን ከመይ ይመስል ነይሩ? ኣለም ፀሃይ እስከ ስኻ። ኣዲ ኣበባ፣ ክሰምዕ ከለኹ ሓደ መዓልቲ ወላ ወፂኣ ኣብ ደገ ክትቋየቕ ሰብ ርእይዋ ኣይፈልጥን። ሰብ ከዓ፣ ባህሪ ናይ ሰብ ይወዓዓድ እዩ። ገለ ካብቶም ደቃ ውዑይ ዝበሉ ስለ ዝኾኑ ንዕኦም ከማን ክጠርዑ እንተመፅያ፣ ተመፅአ ደኣ ሃዲማ ንውሽጢ እያ ትኣቱ ነይራ። ከም ባህሪ ምበኣስ፣ ምቆያቕ ልምዲ ከም ዘይነበራ ካብቲ ትገልጾን ካብኡ ንላዕሊ ከዓ ካብቲ ከባቢኣ ዝገልጽዋን ተስተውዕል። ንሰብ ሓቃል ምንባራ፣ ትዕግስተኛ ምንባራ፣ ቆይቓ ከም ዘይትፈቱ ከዓ ፍልጥ ሰበይቲ ነይራ። እንታይ ኣሎ ትውስኾ ኣቶ ዳዊት? ንሳ እዛ ኣለም ፀሃይ ዝበለታ ሓደ ንእሽተይ ሓወይ ውዑይ እዩ ነይሩ፣ በኣስ ቆልዑ ሃርም ከሰምዓ መጻ ኣዴታት፣ ኣደይ ከዓ ሃዲማ ውሽጢ ትኣቱ። ከይቋየቓ። ከይቋየቓ። ምስጢር እውን እዩ እዚ። እንታይ ክንገብሮ ዝርጉም ቆልዓ ኢላ፣ እንድሕር ግጥም ኢለና፣ እንታይ ክንገብሮ ዝርጉም ቆልዓ? ባዕልኽን ሸለል በልኦ በጃኽን ትብለን። ኣታ ርጉም ግደፍ ሓውኻ እንድዩ ኢላ ከም ሰብ፣ ከምቲ ቀደም ኣዴታት ብሓባር ዝቐጽዓ ዝነበራ ብኸምኡ ተቐጽዓ። ኣብ መበል 104 ዕድሜአን እየን ዓሪፈን፣ ኣብ 2018። ከመይ ነይሩ እቲ ምንቅስቓሳተን? ኣብ ክንደይ ዕድሜአን እየን ዓራት ክሕዛ ጀሚረን? ማማ ኣበባ ዳርጋ የገርም እዩ። ደንጉያ እያ ካብ ምንቅስቓስ ተወሲና ወይ ኣብ ዓራት፣ ጠቕላላ ኮፍ ዝበለት። ቅድሚኡ ኣብ ገዛ ትንቀሳቐስ እያ ነይራ። ከም ዝበልኩኻ ጋሻ ተመጺኡ ባዕላ ባዕላ ከማን ተእንግድ ትፈቱ ዝነበረት ሰበይቲ፣ ጸባ ውዒ ሒዛልካ ትመጽእ፣ እንጣጢዕ ሒዛልካ ትመጽእ። ዳርጋ ሓደ 7 ገለ ዓመት እየ ኣነ ወይ 8 ዓመት ካብኡ ንላዕሊ ዓቢሉ እቲ ምንቅስቓስ ዝተደረተሉ ኮፍ ዝበለትሉ ማለት እዩ። ከምኡ ኢላ እንኮላ ኸዓ እቲ ኣእምሮኣ ሙሉእ ስለ ዝነበረ ክትትርኸልካ ኮላ፣ ክትዝንትወልካ ኮላ፣ ህይወት ከመይ ከም ዝኾነ ክትገልጸልካ ኮላ ብጣዕሚ ይገርም እዩ ነይሩ። እንዳበልኩ ኣብ ኣፍ ሞታ እኳ እያ ኤርትራስ ንሲያትል ኣርኪባታ እንዳበለት ዝሞተት፣ ቅድሚ እቲ ዝሞተትሉ ሰዓት እዩ ነይሩ። ገጠራዊ ህይወት ትፈልጣ ዶ ነይረን ኣዲ ኣበባ? እወ፣ ትፈልጥ ነይራ። ኣብ ኣስመራ እያ ተወሊዳ ዓብያ። ኣብ ሓጎይ ድሓር ኣብ መንጎ ንግዲ ጀሚሩ ነይሩ። እንዳ እኽሊ ነይሩ። ሽዑ ሓደ ግዜ ኣብ ደርቂ ነይሩ ኤርትራ፣ ንእሽተይ ከለኻ ማለት እዩ። ደርቂ ምስ ኮነ እቲ ቀደም እቲ ሰብ ለዋህ እዩ ነይሩ። እቲ እንዳ እኽሉ ንኹል ብዙሓት ሰባት ኣለቂሕዎም፣ መልስሉ ይከኣሉን ንሳቶም እውን እቲ ነዊሕ ዓመታት እዩ ጸኒሑ እቲ ደርቂ ከሲሩ ማለት እዩ። ምስ ከሰረ ዓዱ ተመሊሱ። ዓዱ ተመሊሱ መምህር ኮይኑ፣ ሓረስታይ ኮይኑ ክነብር ጀሚሩ። እዚአን እየን እተን ዕድሚኣ ናይ ገጠር። ድሕሪኡ መርዓ እያ ኣትያ። ዳርጋ ህይወተን ኣብ ከተማን ኣብ ደገን እየን ኣሕሊፈንኦ። ደገን ከተማን እዩ ዝበዝሕ ዕድሚኣ። ግን ንዝኾነ ይኹን ነገራት ከኣ ቀልጢፋ ትወሃሃድ ነይራ። ሕጂ ዝገርመና ጀርመን ምሳና ቁሩብ መዓልቲ ቀንያ ጀርመን ዝረኣየቶ ትዕዝብቲ ትደግመልና። ኣታ ከም ዝገብሩ፣ ከም ዝገብሩ፣ እዚኦም ከም ኣንስታ ከም ዝገብራ። ምጽእ ኢላ ካቦት ሂብና፣ ካብ ክረምቲ እዩ ነይሩ። እታ ነጸላ ጥራያ ትረአ እምበር ፈረንጃ ትመስል ነይራ። ንርእየን ኣለና እንዲና። ቀልጢፋ ምስ ኩነታት ትቀየር ነይራ። እተን ሒደት ትምህርትስ ጓል ከተማ ምንባራን ብዙሕ ዝጠቐማ ኮይኑ ይስምዓኒ። ሕራይ፣ እዘን ኣዴና ኣበባ ዮሴፍ ኩነታት ጥዕነአን ከመይ ነይሩ ክንብል ንኽእል? ክሳብ 104 ዓመት እየን ጸኒሐን። ኣነ ኣዝዩ ጽቡቕ እየ ዝብላ። ሆስፒታል ኣትያ ርእያ ኣይፈልጥን ብሕማም። ክትሓርስ ትኣቱ። ካልእ ግን ኣትያ ርእያ ኣይፈልጥን። ኣብ ልዕሊኡ ጸባ ብጣዕሚ እያ ትሰቲ፣ ዋላ ኣለም ፀሃይ ይገርማ እዩ። ሽኮርያ ኣይነበራን፣ ደም ብዝሒ እውን ኣይነበራን፣ ስክፍታ ኣይነበራን። ሆስፒታል ኣትየን ኣይፈልጣን? ርእያ ኣይፈልጥን ሆስፒታል ኣትያ። ክሓርሳ ጥራይ። ክትሓርስ። ኣብ ልዕሊኡ በቲ ዕድመ ኣትያ ኩባያ ሙሉእ ጸባን፣ ጸባ ትፈትያ። ጸባን ቡንን ገይረን ህብኣ ትውድኣ። ኣነ ይገርመኒ፣ ኣይተውድቓን እያ እዛ ሰበይቲ እዚኣ፣ ኣይትወድቃን እያ። እወ። ይገርመኒ። ካልእ ከኣ እንታይ ትፈቱ ነይራ? መስሓቅ ክኾነና ብሽኮቲ ትፈቱ ነይራ። ብሽኮቲ ከዓኒ ድሕሪ ብሽኮታ ሒዛታ፣ ሕጂ ኣነ ወይ ኣለም ፀሃይ ክንፃወታ እንድሕር ደሊና ብሽኮታ ክንምንጥላ ንፍትን። ንሳ ካብታ ኣብዚ ናይ መወዳእታ ዕድሚኣ ነበራ ፍሉይ ጠባያት እያ። ግን እታ ኩባያ ከይውደቐት ስጋዕ መወዳእታ ትሰትያ ዝነበረት ስጋዕ ሕጂ ትገርመኒ። ኩልና ከም ንፈልጦ ሞት ዕድመ ይፈልን እዩ፣ ዋላ ኣብ ከብዲ ኣዲኡ ከሎ እውን እዩ ዝመውት። ዝናተን ከዓ ከም ንሪኦ ዘለና ኣብ 104 ዕድሜን እየን ዓሪፈን። እስከ ኩነታት ስነ ስርዓት ቀብረን ከመይ ነይሩ? ኣበይ እዩ ተፈጺሙ? እወ፣ ኣደይ በዓልቲ ዕድመ ጸጋ ስለ ዝነበረ፣ በዓልቲ ጸጋ ዕድመ ስለ ዝነበራ፣ እቶም ቀበርቲ ብቤተሰብ ጥራይ ክንገብሮ ፈቲና። ኣይጠቃዕናን። ዓዲ ሃብስሉስ፣ ጥቓ ሽማግለ ኣብዚ ከባቢ ኣስመራ እዩ። እወ። ኣብኡ እዩ ዓዱ ነቦይ፣ ኣብኡ ክንቀብራ መዲብና። ሽዑ እንተኾነ ግን እቲ ሰብና ብሩኽ እዩ። ባዕሉ እዋ ኣዴና እንድያ ኢሉ ናይቲ ዕድመ ኣብ ግምት ኣእትዩ እቲ ዝነበራ ፍቕርን ሓውነትን ዘይመጸ ሰብ ኣይነበረን ክንብል ኣይንኽእልን። መዓት እቲ ሰባት መዓት ካብቲ ጽቢና ንላዕሊ ብዙሕ ሰብ መጺኡ ገሪሙና። እንቋዕ እሞ ለጠፍና፣ ለጢፍና ንኸውን ከዓ ካልእ እዩ ነይሩ ኢልና። እወ፣ ከም ዝበለካ እዩ። ማማ ብመዓልታ ስለ ዝሞተት፣ ኦኬ፣ ከም ወላዲት መጠን ዝኾነ ይኹን ሰብ ዕድመ ብዘይገድስ ክመውት ከሎ ከቢድ እዩ። እንተኾነ ግን ኩላህና ተሰማሚዕና ዋላ ሓንቲ ንሕና መርድእ ንጥቅዓሉ ሰብ ነበር። ግን ኩሉ ሰብ ኣነ ይብል ዕድለኛታት ኢና፣ ካብኣ ንላዕሊ ንሕና ኢና ዕድለኛታት። ዝፈልጠና ዘበለ ከምቲ ወትሩ ግዜ ኩሉ ዘኽብረና ሰብ ኣብዚ ግዜ እዚ እውን ንኩላህና ዝፈልጥ ኣኽቢሩናን ካብ ዝግብኦ ንላዕሊ ከዓ ምሳና፣ ኦኬ፣ ምስቲ ናይ ጸጋ ዕድመ ምዃና ብዙሕ ኣብ ምብካይን ኣብ ጨቕጨቕን ኣይነበርናን። ንሕና ግን ንዓኣ ነቲ ጽቡቕ ናታ እንዳዘከርና ነተን ዝነበራ መዓልቲ ብሓደ ቀኒና ንኹሉ እቲ ምሳና ዝነበረ ከም ዝበሎ ብቤተ ክርስቲያን ይኹን ኩሉ ዝፈልጠና ካብቲ ዝለዓለ ስጋዕ ዝተሓተ ተራ ኣብቲ ሕብረተሰብና ዘሎ ከዓ ምሳና ዘይነበረ ሰብ ኣይነበረን። ክዝክረልካ ደሊታ ዝሞተትላ ዕለት ስጋዕ ፋዱስ ደሓን እያ ኮይና። ኣይተሳቐየትን። ቀትሪ እወ፣ ምስ በልዐት ድሕሪኡ ደቂሳ ብኣ ገይራ ተሪፋ። ቅዱስ ሞት እዩ ከዓ ነይሩ። ሞት ጻድቕ እዩ ዝበሃል። ንኹልና ንዕአን የማስለና። እሞ በዚ ኣጋጣሚ ምናልባት ቤተሰብ ክኾኑ ይኽእሉ፣ ፈተውትኹም፣ ፈለጥትኹም ኣብ ዝተፈላለየ ቦታታት ኣብ ሙሉእ ዓለም ዘለዉ ክረኽብኹም እንተደለዩ ምናልባት እንታይ ምበልኩሞም? ንኩልኹም ኣብ ኩሉ ዓለም ዘለኹም ኣሕዋትናን ፈተውትናን ሰላምታ ከቕርብ እፈቱ። ከምዚ ናይ ኣደይ ዕድመ ዋላ ኣይትርከቡ፣ ከምቲ ናይ ኣደይ ጥዕና ክትረኽቡ እምነየልኩም። ሃገርና ሰላም ኣላ፣ ኩልና ሕጉሳት ኢና። እዚ ሕማም እውን ብዙሕ ኣይጸለወናን። ቴሌፎን ናይ ሞባይልና 07230329 እዩ። ንዓይ ወይ ንበዓልቲ ቤተይ ኣብኣ ክትረኽቡና ትኽእሉ ኢኹም። ክልቴኹም። ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ፣ ንሕና ነዚ ዕድል ዝረኺብና ታሪኽ ናይ ኣዴና ክንነግር ምኽኣልና ኣዚና ኢና ንሕበን። ኩሉ ሰብ ኣብ ወጻኢ ዘሎ ምስ ኩሉ ሞራላቱን ምስ ኩሉ ሃገራዊ ወንታቱን ኩሉ ግዜ ኣብ ሃገሩ ጠጠው ዝበለን፣ ንሕና ኸዓ ኣብ ዓድና ልክዕ ከማኹም ኣብ ዓድና ጠጠው ኢልና ኣብ ጎኒ መንግስትና ኢና ዘለና። ስለዚ ንኹሉ ህዝቢ ኤርትራ ዝደለየና ከምታ በዓል ቤተይ ዝበላ ንደቅና፣ ንፈተውትና፣ ንኣሕዋትና፣ ንንፈልጦም ኩሉ ህዝቢ ዓለም በዛ ትስዕብ ቴሌፎን ኣቐዲሙ እኳ በዓል ቤተይ ነጊርዋ እዩ። 07230329 ደዊልኩም ክትላለዩናን ሓሳብኩም ክተካፍሉናን ከዓ ንላቦ። የቐንየልና። በዚ ኣጋጣሚ ንዕአን መንግስተ ሰማይ የዋርሰን። ኣብ ካልኣይ ዓመተን ካብ ዝዓርፋ ኢና እዚ ዕላል እዚ ነካይዶ ዘሎና እሞ በዚ ኣጋጣሚ ኣዚና ነመስግነኩም። ጠሊ ግደፋ። የቐንየልና። ነዚ ዕድል እዚ ዝሃብኩምና ደጊምና ደጋጊምና ብሽምናን ብሽም ደቅናን ብኩሎም ከዓ ነመስግን ንሕና።